እንኳዕ ብደሓን መጻኻ ሕጂ ኣብ ደንሃኽ ኢኻ ትነብር ዘለኻ ኣብዚ ንመጻኢኻ ክትሰርሕ ምስ ማሕበረሰብ ትወሓድን ኢኻ ውሕደት ማለት ኣብቲ ሕብረተሰብ ንምስታፍ ምምሃር ማለት እዩ እዚ በይንኻ ኣይኮንካን ትገብሮ እቲ ምምሕዳር ከተማ ሕግዘካ እዩ እቲ ምምሕዳር ከተማ ናይ ውሕደት ውጥን ንኽትወጽእ ክሕግዘካ እዩ ነቲ ውጥን ብደረጃ ክትስዕቦ ኢኻ ንዝቕጽሉ 3 ዓመታት ክትሰርሓሉ ኢኻ ኣብቲ ምምሕዳር ከተማ ብዘሎ ናይ ርክብ ሰብካ እንዳተሓገዝካ ድማ ክትቅጽል ኢኻ ብዝጠዓመካ መንገድን ደረጃን ቋንቋ ሆላንድ ንኽትምሃር ሓገዝ ትረክብ ኢኻ ንገሊኦም ሰባት እዚ ማለት ንስራሕን ንዕለታዊ ህይወትን ዘድልዩ ቃላት ምምሃር ማለት እዩ ካልኦት ድማ ትምህርቶም ንምቕጻል ወይም ስራሕ ንምርካብ ተወሳኺ ቋንቋ ሆላንድ ክምሃሩ ይኽእሉ እዮም ኣብ መስርሕ ውሕደት ብዛዕባ ኣብ ሕብረተሰብ ሆላንድ ምንባር ምስራሕን እውን ክትምሃር ኢኻ ዝተፈላለዩ ዓይነታት ስራሕ ክትፍትን ትኽእል ኢኻ ብዛዕባ ኣተሓሕዛ ገንዘብ ምስ ሰባት ምርድዳእን ቋንቋ ሆላንድ ምልምማድን እውን ክትምሃር ኢኻ እዚ ድማ ዕላል ንኽትገብርን መልእኽትታት ብዝበለጸ ንኽትርዳእን ቀሊል ገብረልካ እዩ ነዊሕ እዋን ከይጸናሕካ ነቲ ክትገብሮ ዝነበርካ ኩሉ ክትፍጽም ኢኻ ምስቲ ምምሕዳር ከተማ ብሓባር ኮይንካ ድማ ነቲ ናይ ውሕደት መደብካ ክትውድኦ ኢኻ ቋንቋ ሆላንድ ምምሃር ቅጽልን ኣኻል ናይቲ ኣብ ደንሃኽ ዘሎ ህይወት ክትክውንን ኢኻ